سلام تخاطلت نايز مدد كما يوعلكم كما تخونوا أمول قرنعة عالم بتركبوا سلام كم يبزح زم حواتنا تسمعوا مالهم تايبلو له زعبا حزبي إرتران حزبي أمونغ حزبي إرتران أمونغ حزبي تግራይን ማለት እዩ ዘርቦ ዘሎ ንስማዕዮ يا دك عبيت مجمريا غزي از فيديونا ريكم سويلكم يتحلفوا اذا حفتنا تلو زلا تصنيلكم سمعوهم ملسخن باينا حاضر اقسام مጨረሻ ተኻታተልና حبيرنا لنا سمعوا تقولوا ዘለኹም ድጋፍ ንተጋሩ ዓብይ ክብር ለና ንዓኹም ብጣዕሚ ኢና ንፈትወኩም ካብ ሕጂ ሰዓት ምሳኹም ምፍልላይ ዝበሃል የለን በጃኻትኩም ፕሊዝ ሸርና ቦርና ኩሉ ዝኒ ሰማዒ ኤርትራውያን ኣውፅሑሎም በጃኻትኩም ፕሊዝ ተጋሩ ኩሉ ሻዕ ነቲ ሰላም ኣብ መንጎ ህዝቢ ኤርትራን ህዝቢ ትግራይን ይፅዕሩሉ እዮም ካብ ቀደማት ሒዞም እቶም ተቃወምቲ ብሰላም ተቐቢሎሞም ሕጂኻ ፅምዶ ምስ ተበገሰ ብሰላም ተቐቢሎሞ እዚ ሓፍትና ዝትሪእዋ ዘለኹም ግን ብኣንጻር ዝወዲ ሂጂ ወፂሎ ማዓንቲ ዛረብ ዘሎ ነቲ ፅምዶ ኣይተቐበለቶን ሓሪቃ ኣላ ንስማዓያ ንፅምዶኹም ኢልኩም ብጣዕሚ ኢኹም ትገርሙ ወያ ሓረትናስ ወያ ፀልእትናስ ፈተውትና ኹንኩም መፂኹም ኣነ ክኸይድ እሞ ወታደርና ሃተይ ናይ ትግራይ ሒዘ ከይዳ ኣዴታትኩም ክደፍር ኣብ ቤተክርስትያን ዘሎ መለክሰታት ክደፍር ህፃውንቲ ክደፍር ክሓርድ ክቐትል እሞ ሽዑ መፂና ዓርቀን ንግበር ሰላም ተኻታተልቲ ናይዚ መደብ ከመይ ትኾኑ ናይ ሎሚ ሒዜ መፅእ ዘለኹ መደብ ናብኡ ከብለኩም ሰሚዕናዮም ክንከውን ተስፋ ገብር ማለት እዩ እንታይ እዮም ዝብሉ ዘለዉ እዞም ኣሕዋትና ኣብ መንጎ ትግራይን ኣብ መንጎ ህዝቢ ትግራይን ኣብ መንጎ ህዝቢ ኤርትራን እዮም ዝዛረቡ ዘለዉ ማለት እሱ ከዓ እንታይ እዩ ነናቶም ርእቶን ነናቶም ሓሳብን እዮም ዝህቡ ዘለዉ እትዮም ብፍላይ ዝሓውና ዝዛረቡ ዘለዉ ኣለዉ ማለት እዩ ንፍቕሪ ንሰላም እዮም ዝዛረቡ ዘለዉ ማለት እዮም እቲ ሓንቲ ጓል ሓፍትና ግን ኣዝዩ ዝስማዓካ ሕማቕ ይስማዓካ ማለት እዩ ኣብ መንጎ ህዝቢ ኤርትራን ኣብ መንጎ ህዝቢ ትግራይን ጽቡቕ ነገር ሓሊፍ እዩ ሕማቕ ነገር ከዓ ሓሊፍ እዩ ማለት እዩ ኩሉ ሓሊፍ እዩ ስለዚ እቲ ዝዓበየ ወይ ከዓ እቲ ጽቡቕ ነገር እዩ ነይሩ ማለት እዩ እቲ ሕማቕ ነገር ከዓኒ ኣሎ እዚ ሓፍትና ሓጂ ስሚዕታዊት ኮይና ትዛረብ ኣላ ማለት እዩ ካብ ስሚዕት ቁርብ ወፂኣ ኣላ ማለት እዩ በቲ ትብሎ ዘላ ማለት እዩ ሕጂ ብልክዕ ህዝቢ ትግራይ ተሃሲኡ እዩ ተበዲሉ እዩ ልክዕ እቲ ህዝቢ ፀገም ዓብ ፀገም ይሕሊፉ ማለት እዩ ሽዑ ሕጉሳት ኣይነበርና ንሕና እውን እንታይ ዓቕሙ ስለ ዘይነበረና እምበር ተሓጒስና ኣይኮንና ነርና ማለት እዩ ከም ህዝቢ ትግራይ ከምቲ ሓዚንዎን ግሂብዎን ዝነበረ ንሕና እውን ወይ ከዓ እቲ ህዝቢ ናይ ኤርትራ እውን ከምኡ ሓዚኑ እዩ ማለት እዩ ብፀገም ናይ ህዝቢ ትግራይ ዝተሓጎሰ ኤርትራዊ የለን ሓደ ሓደ ኣለዉ ክህልው ይኽእሉ እዮም ሰም ግን ከዓ ዝበዝሕ ህዝቢ ኤርትራ ግን ጽቡቕ ኣይተሰምዖን ሕማቕ ተሰሚዕዎ ነይሩ ማለት እዩ እዚ ሓፍትና ትብላ ግን ብልክዕ እቲ ናታ ስምዒት ኳላ ዝርዳእን እንተኾነ እቲ ናታ ናይ ህዝባን ናይ ሰባን ናይ ዓዳን ማለት እዩ ግን ከንሕና ከም ኤርትራውያን ንበሃል ከምኦም ዘይተሃሰና ደኹን ንኸውን ይመስላ ይኸውን በዚ መስለኒ ከምኡ እዩ ዝመስለኒ ዘሎ ማለት እዩ በቲ ሳትብሎ ዘላ ማለት እዩ ንሕና ህዝቢ ኤርትራ እውን ተበዲሉን ፈራቓን እዩ ተበዲሉ እዩ ተዓሚፁ እዩ ተሃሲ እዩ ክንደይ ፀገምን ክንደይ ሽግርን ይሕሊፉ እቶም ኣዴታቶም ትብል ዘለኺ እቶም ደቆም ትብል ዘለኺ እዚ ኩሉ እዚ ኣብ መጀመርያ ኣባና ተጀሚሩ ነይሩ ማለት እዩ ሕጂ ንሕና ከምዚ ኮይና ኢና ሞ ትግራይ ከዓ ከምዚ እንካዕ ኣጋጣሚ ኣይኮንኩን ዝብል ዘሎ ካብዚኣ ትርድያ ዘለኪ ኣነ ህዝቢ ኤርትራ እውን ተበዲሉ እዩ ተገፊዑ እዩ ምናልባት እስኺ ኣብቲ እዋንቲ ወይ ንእሽተይ ዲኻ ነርኪ ወይ እውን ዘይትፈልጥዮ ዲኻ ክትኮኒ ኣለዉ ሓደ ሓደ እውን ካልእ ከምዚ ኸማኸ ተጓሩ ማለት እዩ ኣዝዮም ንኤርትራውያን ሕማቕ ብሕነ ክፈዲዋ ዝዘልዩ ሰባት ከምዚ ናትካ ሕጂ ትብልዮ ዘለኹ ማለት እዩ ህዝቢ ኤርትራ ግን በቃ ኩሉ ኮይኑ እዩ እዚ ትብልዮ ዘለኺ እዚ ጋጢሙ ዘሎ ትግራይ ከምኡ እውን ኮይኑ እዩ ማለት እዩ ስለዚ ተዓሚፁ እዩ ተገፊዑ እዩ ክንደይ ፀገምን ሽግርን ኩሉ ይሕሊፍ እዩ ሞት ይሕሊፍ እዩ ሓዘን ይሕሊፍ እዩ ጨንቂ ይሕሊፍ እዩ ፀገም ይሕሊፍ እዩ ዝሓተይ ልክዕ ኣንቲ ስምዒት ዝስማዓክ ዘሎ ሕማቕ ስምዒት ዝስማዓክ ዘሎ ብዛዕባ ህዝቢ ህዝቢ ኤርትራ እውን ልክዕ ከምኡ ይሕሊፍ እዩ ብዙሕ ሽግርን ፀገማትን እዩ ክንደይ ሞትን ግፍዕን እዩ ይሕሊፉ ህዝቢ ትግራይ
ህዝቢ ኤርትራን أنا بوجني ህዝቢ ኤርትራ ወይ ከዓ ህዝቢ ትግራይ ምስ ብሓደ ኮይና ፀባ ሰቲና ኢና ብሓደ ኮይና ስዋ ሰቲና ኢና ብሓደ ኮይና ንበልዕ ንሰቲ ኣብ መርዓኹን ኣብ ጥምቀትኹን ኣብ ሓዘንኹን ኣብ ሓጎስ ይኹን ኩሉ ተኻፊልና ኢና ምስ ህዝቢ ትግራይ ብለክዕ ክንደይ ፅቡቕ ነገር የሕሊፍና ኢና ክንደይ ፅቡቕ ነገር እውን ዝገበሩልና ኣለዉ ህዝቢ ትግራይ ኣዝና ከም ህዝቢ መጠን ነኽብሮም ንፈትዎም ነፍቅሮምን ኢና ንብሕጂ እውን ከምኡ እየ ዝደሊ ኣብ መንጎ ህዝቢ ኤርትራን ትግራይን ዓብይ ሰላምን ፍቅርን ዘለዎን ሂወት ንኸሕልፉ ይምነ ንብሕጂ እውን ማለት እዩ እዚ ኣብዚ ወለዶ እዚ ዘሎ ኩሉ ብናይ መንእሰይ ትግራይ ይኹን መንእሰይ ኤርትራ ይኹን በቃ ንኩሉ ግዜ ክፅዕር ኣለዎ ንሰላም ክፅዕር ኣለዎ በቃ ምክንያቱ ህዝቢ ንህዝቢ ተባኢሱ ክሳራ እምበር መክሰብ ስለ ዘየለ ማለት እዩ ሕጂ ከዓኒ ኤርትራውያን ክንደይ ሞይቶም እዮም ተገፊዖም እዮም እሞ ከዓኒ ሞት ክንደይ ሞይቶም እዮም ብጥሪት ተኾንክ ከዓ ኣሓጋሽ ባርካ ከዓኒ ኣብ ዕዳጋ ሸራሮአን ድሕረጃ ነይረን ክንደይ ጥሪትን ተወሲደን ዘለዋ ክንደይ እዮም ዘኸቲሞም ዘለዉ እዚ ትብሎ ዘለኻ ሕጂ ኣባና እውን ኩሉ ኮይኑ እዩ ከምዚ ናትክ ስምዒት እውን ኤርትራውያን ዝስምዖም ሰባት ኣለዉ ስለዚ ሕጂ ነቲ ስምብራት ወይ ከዓ ነቲ ሰብ ተቐይሙ ዘሎ ደኣኒ ነቲ ቄምታ ናብ ሰላም ቀይርና ናብ ዕርቂ ቀይርና ብሰላም ክንነብር ደኣ ንሕሰብ እምበር እዚ ትብሎ ዘለኻ ሓሳብ ኣዝዩ ሕማቕ ስራሐይ ጠቕላሉ ክትሓስብ ከማን ንብሕጂ የብልክን ምናልባት ከምኡ ምስ ገበርካ ሓራይ ክትብል ትኾንኪ ምናልባት ኣብ ሕማቕ መንገዲ ወይ ሕማቕ ሓሳብ ኣለኺ ህዝብና እውን ከምኡ እዩ ህዝቢ ትግራይ እውን ብሕጂ ፍቅርን ሰላምን እየ ዝምንየሉ ሓቢርና ክንሰርሕ ሓቢርና ብሕጂ ዝኾነ ነገር ብሓደ ክንጓዓዝ እየ ዝደሊ ምክንያቱም ካብ ባእሲ ካብ ቅርሕንቲ ካብ ኩናት ወሮ ኩናት መክሰብ ዝበሃል ስለ ዘየብሉ ረብሓታትና ህዝቢ ኤርትራ ኣብ ትግራይ ኮይዱ ይሰርሕ ነይሩ ህዝቢ ትግራይ እውን ኣብ ኤርትራ መፂኡ እውን ይሰርሕ ነይሩ ሕጂ ከዓ ከምኡ እየ ዝምንየሉ ማለት እዩ ተጋሩ መባልዕትና እዮም መሰትና እዮም መስሓቅትና እዮም ኩሉ እዮም ተጋሩ ማለት እዩ ስለዚ ኣነ ዝምንየሉ ንስለ ፍቅሪ ንስለ ሰላም ንስለ ኩሉ ንብሕጂ ክንደይ ፈተውትናን የዕርኽትናን ተጋሩ ስለ ዘለዉ ብሕጂ ከዓ ከምኡ ጌርና ብሓደ ክልተ ኣይንበኣስ ኣሕዋት ክንደይ ኣለዉ ተጋሩ ንኤርትራውያን ፀልኡ ክንደይ ኤርትራውያን እውን ተጋሩ ፀልኡ ምክንያቱ ክንደይ ስለ ተበደሉ እዮም ነዚ ሓተይ እውን ኣነ ሕጂ ከም ምክሪ ወይ ከዓ ከም ማዕዳ ዘረባ ዘለኹ እምበር ሕማቕ ተሰሚዕዋ ክኸውን ይኽእል እዩ ብልክዕ ንሕና እውን ከምኡ ማለት እዩ ክንደይ ጥሪት ተወሲደን ዘኽቲሞም እዮም ዘለዉ ኤርትራውያን ስለዚ ተጋሩ ተገፊዖም እዮም ክንደይ ፀገም እዮም ይሕሊፎም ፀገምን ሽግርን ኩሉ እዩ ስለ ዘሕለፉ ንፍቅሪ ንሰላም ንዘምር ኩላህና መንእሰያት ኣብዚ ወለዶ ዘለና ብፍላይ ንሰላም ንፍቅሪ ንዘምር ይሕዋት ብዝኸድና ከይድና ይሕዋት ኢና ኣይኮነ ዶ ህዝቢ ኤርትራን ህዝቢ ትግራይን ክበኣስን ክናቆትን ሲ ኣብ ካልእ ዘሎ በቃ ኣብ ኣፍሪቃ ዘሎ ሙሉእ ኸማን ሰላም ይግበረልና ከምዚ ኣውሮጳውያን ወይ ከዓ ኣውሮጳ ዘሎ ህዝቢ ሰሪሑ ዝበልዕ ዘሎ ሓበራዊ ኩሉ ሰሪሑ ዝነብር ዘሎ ልክዕ ኣነ እውን ኣይኮደን ህዝቢ ኤርትራን ህዝቢ ትግራይንስ ንኩሉ ህዝቢ ኣፍሪቃ ሰላም ክነብር እየ ዝደልዮ ንኩሉ ከዓ ሰላም ሰላም ይብሎም ማለት እዩ ስለዚ ሓተይናተይ ካብ ትብሎ ዘለካ ኣርእስቲ ውፅኢ ዝሓተይ ብዝኾነ ንፍቅሪ ንሰላም በቃ ንዘምር የብለኩም ሰሰናዩ ዘረባ ዝሕልኩም ሰሰናዩ ተጥዕሙ